ሰላም ዝኸበርኩምን ዝኸበርክን ተኸታተልትና፣ ሰመረ ምሳኹም ዘለኹ። ሎሚ ኸኣ ብፍልይ ዝበለ መጺአኩም ኣለኹ። ናይ ሎሚ መደበይ ከኣ ኣዝያ መሃሪትን መሳጢትን፣ ከምኡ እውን ኣብ ህይወትና ተስፋ፣ ሓቦ፣ ኒሕ፣ ርእሰ ተኣማንነት ክህልወካ ትገብር ሓቀኛ ዛንታ እያ ክትከውን። ምሳይ ጽንሑ። ሓደ ተማሃራይ ኣብ ቤት ትምህርቲ እንዳተማሃረ እንከሎ፣ ሓደ መዓልቲ መምህሩ ደብዳበ ጽሒፉ ብዕሽግታ ነዲኡ ክህባ ከም ዘለዎ ሓበሮ። እቲ ተማሃራይ ከኣ ከምቲ መምህሩ ዝበሎ ገዛ ከይዱ ነዲኡ፣ "ማማ፣ መምህር ነዛ ደብዳበ ብዕሽግታ ነዴኻ ኣብጽሓላ ኢሉኒ" ኢሉ ሃባ። ከምዚ ብምባል ከኣ ኣንበበትሉ። ሰላምታ ብምቕዳም፣ "ወድኺ ኣዝዩ በሊሕ ጂነስ፣ ፍሉይ ሓንጎል ዘለዎ ስለ ዝኾነ፣ ቤት ትምህርትና ንዕኡ ክትምህር ዓቕሚ ስለ ዘይብላ፣ ካብ ሎሚ ባዕልኺ ኣብ ገዛኺ ጌርኪ መሃርዮ" ኢላ ብምንባብ ነታ ወረቐት ጨባቢጣ ኣብ ናይ ገላ ሳንዱቕ ደርበየታ። ካብዚ ግዜ እዚ ኸኣ ዝተፈላለየ መጻሕፍቲ ብምግዛእ፣ ላይብረሪታት ብምውሳድ፣ እታ ንምምሃር እናቴላ ተታሓዘቶ። ከምዚ እናበለ ኸኣ ንህይወት ብሓንሳብ ገጠምዋ። ድሕሪ ሞት ኣዲኡ እውን ንሱ ከይሓመቐ ብዙሕ ጸዓረ። ድሕሪ ብዙሕ ጻዕሪ ናይ ኣዲኡን ናቱን ከኣ ሓደ ግዜ ካብቶም ኣለዉ ዝበሃሉ ሱፐር ጂንስ መሃንድስ ኮይኑ፣ ኣብ ትሕቲ ፈጣሪ ኣምፑል መብራህቲ፣ እዚ ሕጂ ንዓለምና ሙሉእ ዘገልግል ዘሎ መሃዘ። ስሙ ኸኣ ኣብ ዓለም ንዘለኣለም ዘይሃስስ ኮነ። ድሕሪ ብዙሕ ግዜ ሞት ኣዲኡ ኸኣ ስሙ በቲ ፍሉይን ዘደንቕን መሃዝነት ክእለቱ ሰማይ ዓሪጉሉ ኣብ ዝነበረ ግዜ፣ ሓደ መዓልቲ ኣብ ገዝኡ ኮይኑ ሃንደበት ነታ ናይ ግሊ ሳንዱቕ ናይ ኣዲኡ እንዳፈተሸ እንከሎ ሓንቲ ደብዳበ ረኸበ። እታ ቀደም መምህሩ ነዴኻ ሃባ ዝበሎ ከም ዝኾነት ከኣ ትዝ በሎ። ነታ ወረቐት ምስ ኣንበባ ግን እቲ ጽሑፍ ከምዚ ዝብል ነበረ። ሰላምታ ብምቕዳም፣ ወድኺ ቶማስ ኣልፋ ኤዲሰን ጸገም ኣእምሮ ስለ ዘለዎ፣ ምስዞም ናይ ቤት ትምህርትና ተምሃሮ ከኣ ስለ ዘይወዳደር፣ ኣሸጊርና ስለ ዝኾነ፣ ካብ ሕጂ ንደሓር ናብ ቤት ትምህርትና ከይትሰድዮ ትብል ነበረት። ሰዓታት ድሕሪ ምብካይ ከኣ ከምዚ ክብል ጸሓፈ። ቶማስ ኤዲሰን ናይ ኣእምሮ ጸገም ዘለዎ ተባሂሉ ዝእመነሉ ሰብ እዩ። ነገር ግን ብሰንኪ እታ ፍልይቲ ኣደ ዝኾነት ወላዲቱ ንዘንተ ዕለት ክሃስስ ዘይክእል ስራሕ ብምስራሕ ኣብ ልቢ ነፍሲ ወከፍ ህዝቢ ዓለም ክሰፍር ክኢሉ ኣሎ። ናይ ዓለም ሱፐር ጂነስ ተባሂሉ ከኣ ይጽዋዕ ኣሎ። ኣነ ብፈተናታተይ ኣይወደቅኩን። 10,000 ዝኾኑ ናይ ውድቀት መንገድታት ፈልየ ኣውጺአ ኣለኹ። ቶማስ ኤዲሰን። ኣብ ህይወት ውድቀት ዘምጽእ ደቂ ሰባት ዋላ ድሕሪ ብዙሕ ተደጋጋሚ ፈተነታት ክሳብ ክንደይ ንዓወት ቀሪቦም ከም ዘለዉ ከይተገንዘቡ ተስፋ ስለ ዝቖርጹ እዩ። ቶማስ ኤዲሰን። ሞራል ፍርቂ ሓይሊ እዩ። ሰብ ሞራል እንተሃኒጹ ኩሉ ነገር ክገብር ዝዓግቶ ከም ዘየለ ኤዲሰን ብተግባር ኣረጋጊጹ እዩ። ብርእስኻ ተኣማመን። ዝኾነ ቃልሲ መወዳእታ ኣለዎ። ኢድካ ኣይትሃብ። ኣብ ርእስኻ ክዕወት እየ ዝብል ሓሳብ እንተሃልዩ ክትዕወት ኢኻ ይብል ቶማስ ኤዲሰን። ስለዚ እምበኣር ክቡራት ተዓዘብቲ፣ በዛ ኩሉ ግዜ ክንሰምዓ ተብህግ ሓይሊ ትህበና ሓቀኛ ዛንታ ንምሃሮ እንተልዩ፣ ዋላ ሰባት ተበደሉና፣ ሓገዝ ተዘይረኸብና ወይ እውን ቦታ ዕድላት ተሰኣንና ተስፋ ብዘይምቑራጽ ሽግራትና በዲህና ሓደ መዓልቲ ከም ንዕወት ኣሚንና ከይተሓለልና ክንሰርሕ እዩ እሞ ኩሉ ግዜ ተስፋ ከይቆረጽና ክንዕወት ምዃንና ኣሚንና ንስራሕ።